ዝበዝሕ ከባቢታት ዞባ ደቡባዊ ቀይሕ ባሕሪ ብባሕሪ ዝተቐነተ ዞባ ምስ ምዃኑ፣ ህዝቢ እቲ ከባቢ ምስ ምግፋፍ ዓሳን መጓሰን ዝተኣሳሰር ህይወት እዩ ዝመርሕ። ኣብ ከተማ ዓሰብ ዝርከብ ጨንፈር ክፍሊ ሃብቲ ባሕሪ፣ ናብቲ ገማግም ባሕሪ ዘወር ኣብ ትብለሉ፣ ብዝሒ ጀላቡ ኣቒመን ኢኻ ትረኽበን። ኣብዚ ቦታ እዚ መንእሰያት ኣብ ጽዑቕ ስራሕ ተጸሚዶም ካብን ናብን ክንቀሳቐሱ ኢኻ ትዕዘብ። ዕለታዊ ኣብ ሓደ ናይ ስራሕ ግዜ ዝተፈላለዩ ንጥፈታት ኢኻ ብመንእሰያት ክዕየይ ትርኢ። ጽባቐ ባሕርን ጸጋታቱን ከስተማቕሩ ዝመጹ በጻሕቲ፣ ደው ኢሎም ዝዕዘቡ፣ ክሕምብሱ፣ ንመግፈፊ ዓሳ ዝኸውን መርበብ ዝሰርሑ፣ በረድ ዝመልእ፣ ካብን ናብን ዘጓዓዕዙ፣ ኣብ ዝተፈላለየ ምስ ናይ ባሕሪ ዝተኣሰር ዕዮታት ክነጥፉ ምስ እትሪኦም፣ ተራ እዞም መንእሰያት ልዑል ምዃኑ ትርዳእ። መንእሰይ መሓመድ ዓብደልቃድር እውን ሓደ ካብቶም ኣብ ንጡፍ ስራሕ ተጸሚዶም ዝርከቡ መንእሰያት ነበርቲ ከተማ ዓሰብ እዩ። መሓመድ ዕለታዊ ናብርኡ ንምምራሕ ኣብ ቀጻሊ ሓርኮትኮት ይጽመድ። ነተን መዓልታዊ ኣብ ስራሕ ተዋፊረን ካብን ናብን ዝንቀሳቐሳ ጀላቡ ኣብ ግዜ ምብልሻወን ሓፈሻዊ ጸገማት ኣብ ዘጋጥመንን ምሉእ ጽገና ዝገብር ሞያዊ እዩ። ንእሽተ ትበሃል ናይቲ ጃልባ ዘጋጥም ነገር ቀልጢፍካ እንድሕር ዘይኣረእካዮ ኣብ ባሕርስ ሓደጋ እዩ። ናይ ህይወት ሕቶ ስለ ዝኾነ ጠጠው ኣቢልካ ትከደሉ ቦታ እውን ስለ ዘየለ ብኸምዚ ኩሉ ሰብ እቲ ዘድልዮ ነገራት ጽገናታት ይገብር። መሓመድ ዓብደልቃድር ኣብ ከተማ ዓሰብ እዩ ተወሊዱ ዓብዩ። ዝበዝሕ ምስ ባሕሪ ዝተኣሰር ህይወቱ እዩ ኣሕሊፉ። ኣብቲ ፈለማ ምስ ባሕሪ ዝተኣሰር ህይወት ኣብ ዝፈለመሉ ኣብ ምግፋፍ ዓሳ እዩ ዝነጥፍ ነይሩ። ፈለማ ክብገሰሉ እንከሎ ኣዝዩ ከም ዝፈተዎን ባህሪ ምግፋፍ ዓሳ ምስ ግዜ ከም ዝመለኾን ከም ስሩዕ ንጥፈታት ስርሑ ብምርኣይ ድማ ዓቲቡ ክዋስኣሉ ክኢሉ። ንከባቢ 5 ዓመት ከኣ ብዘይ ምቁራጽ እዩ ሰሪሕሉ። ምስ ግዜ ከኣ ኣብዚ ሕጂ ንከታተሎ ዘለና ኣብ ሞያ ምጽጋን ጀላቡ እዩ ኢዱ ከንብር ክኢሉ። መንእሰይ መሓመድ ነዚ ሎሚ ዝዓየሉ ዘሎ ሞያ ኣብ 2012 እዩ ብመንገዲ ዓሊ መሓመድ ዝበሃል በዓል ሞያ ክፈልጦ ክኢሉ። እዚ መንእሰይ ኣብ መስርሕ ናይ ጀላቡ ሓሌብ ብትካል ሓሬና ዘቕሰሞ ፍልጠት ንነዊሕ ዓመታት ምስ ናይ ጀላቡ ዝተኣሰር ዕዮታት ነጢፉ። እቲ ንነዊሕ ዓመታት ዝዓየሉ ስራሕ ከኣ ኣብ መንእሰይ መሓመድ ከሰጋግሮ ክኢሉ። መሓመድ ዓሊ ኤለ ካድገሚ ወኒ ሓፈታይ ንዓርወካ መዓና ህጂ ንክጃራይ ንክጃራይ ሀኑሙ ወክል ካበርቴ ወሱ ከመክል ሃዋርብ ሒዘክኔ ኮሊ ህታሚ ትዋህ ኮ ውሓ ትዋህ ኮ ክብር ትዋህ ናንካ ክድሔ ዮ ሓታ ዮ በርተ ዮ ኣርሒቢሴ። ምስ መሓመድ ዓሊ ጎረባብቲ ኢና። መላለይና ንሱ ኣብ ስራሓት ናይ ጀላቡ ይነጥፍ ነይሩ። ኣነ ድማ ነቲ ዝሰርሖ ዝነበረ መዓልታዊ እናኸድኩ ይርእዮ ነይረ። ኣብቲ ፈለማ ነቲ ዘድሊ መሳርሒታት ክላለዮ ጀሚረ። ብዘይካዚ ዘድልዩ ነገራት ኣብ ምቕራብ ከኣ ይነጥፍ። እዚ ስራሕ ብማሽናት ዝዕየይ ምስ ምዃኑ፣ ከም ሞያ ድማ ክሰርሓሉ ይብህግ ብምንባረይ፣ ካብ ዜሮ ተበጊሰ ብሓገዝ መሓመድ ዓሊ ኣብዚ ደረጃ ክበጽሕ ክኢለ። ኣነ ካብ 98 ጀሚሩ ኣብ ትካል ሓሬና ስራሓት ጀላቡ ክነጥፍ ጸኒሐ። እቲ ኣጀማመራ እቲ ትካል ኣብቲ 98 ኣብ ዝተደኮነሉ ነዚ ከባቢ ዓሰብ ንዘሎ ዕድል ምስ ተዋሃበ ንስከ ሰራሕተኛታት ካብቶም ዕድል ዝረኸቡ ሓደ ኣነ እየ። ኣብቲ ፈለማ ዓሊ መሓመድ ናይ ምጽጋን ጀላቡ ስራሕ ከይከብዶ ስክፍታታት እኳ እንተነበሮ፣ ግን ናይዚ መንእሰይ ድሌትን ተበግሶን ስለ ዝተገንዘበ እምነት ከሕድር ክኢሉ። ከም ውጽኢት ናይቲ ሓደ ብሓደ ዘርኣዮ ድማ ነዚ ሎሚ መሊኹ ዓቲቡ ክሰርሓሉ በቒዑ ዘሎ ጥበባዊ ዕዮ ክፈልጦን ዓጸፋ ክሰርሓሉን ክኢሉ። ኣብ ነፍሲ ወከፍ ስራሕ ጸጊኑ ኣብ መፈጸምታኣ ከብጽሓ እንከሎ ከኣ ሞያዊ ዕጋበት እዩ ዝስምዖ። ጽቡቕ ይሰርሕ። ካብዚ ሰዓት ኣብዚ ናይ ጽገናታት ይኹን ኣብ ገለ ገለ ስለምንታይ እቲ ዘሎ ነገር ዘጸግሞ ወይ ከኣ ዘሸግሮ ነገራት ይሓተኒ እዩ። ወይ ከኣ ድማ ኣሸገርቲ ዝበሃሉ ስራሓት ካብ ዝመጾ እተን ናይተን ጀላቡ ክፋላት ኣነ እውን ኣቀዲመ ኣብዚ ቦታ ከምዚ እንድሕር ኣጋጢሙ ብከምዚ ትገብሮ፣ ብከምዚ እንድሕር ኣጋጢሙካ ከምዚ ትገብሮ እንዳበልኩ ሓበሬታታት እቲ ትምህርቲ ይህቦ እየ። ብኸምኡ ይጽግን እዩ። ከይሊ ህይ ሰነት አቤ። እንቂ ሰነት ከይሊ ህይ ካሚል ክበር ተኽሱቢ። ሰረኩ ሰኩሲ ታማ ሄን ደቤ ሓሊብ ታማ ገር የኒ ሀዋ ዓዲና ዱቡ ከበኬን። ኣብቲ ፈለማ ንኸባቢ ሓደ ዓመት ምስ መሓመድ ዓሊ ሰሪሐ። ንሱ ኣብ ሓሊብ እናኸደ ይሰርሕ ብምንባሩ፣ ነቲ ዓማዊል ዘምጽእወን ጀላቡ ባዕለይ ከተሓሕዘን ጀሚረ። እዚ ማለት ሓገዝ ዘይብለይ ንምጽጋን በይነይ ይዓሞ ነይረ። ዋላ እኳ ድኻም እንተለዎ፣ ድሌት ስለ ዝነበረ ግን ድኻም ድኻም ኮይኑ ኣይስምዓንን። እዚ ክብለካ ግን፣ ኣብ ገለ እዋን ዘሸግረኒ ነገራት ኣብ ዝዕዘበሉ እዋን፣ ብቴሌፎን እውከሶ፣ ንሱ ዝሃበኒ ሓበሬታ ተጠቒመ ድማ ኣብ ግብሪ የውዕሎ። መብዛሕትኡ ግዜ ጀላቡ ብመንጽር ኣገልግሎተን ቀጻሊ ምንቅስቓሳተንን ዝተፈላለዩ ጸገማት ከጋጥመን ባህርያዊ እዩ። ማዕበል ባሕሪ ኣብ ዝለዓለሉ፣ ሓያል ንፋስ ኣብ ዝብገሰሉ፣ ምስ እምንን ኣብ ሓድሕድ ክጋጨዋን ገለ ካብቲ ቀጻሊ ርኡይ ጸገማት ዘጋጥመን ምዃኑ እዩ ዝግለጽ። ሓፈሻዊ ኣብ ጀላቡ ንዘጋጥም ምብልሻዋትን ቀለልቲ ጸገማትን ብኣግኡ እንተዘይተጓዩኻሉ ዝመጽእ ሳዕቤን ከቢድ ምዃኑ ድማ የብርህ። ኣጀማመሩ ኣብዚ ከባቢ ሓደ ቅድሚ ሕጂ ናይ ፋይበር ግላስ ጀላቡ ኣይነበረን። ከባቢ 15 ወይ 14 ዓመት ከባቢ ጀሚሩ እዚ ናይ ፋይበር ግላስ ስራሓት፣ ኣብ ምጽጋኑን ዝኾነ ኣፍልጦ ስለ ዘይነበረ፣ ኣነ በቲ ዝወሰድክዎ ፍልጠት፣ ሓደ ሓደ ጽጉማት መራ ኣጸጋሚ ዝኾነ ናይ ጀላቡ ኩነታት ምስ ኣጋጠሞም፣ የመን ከይዶም ዝጽግኑ ስለ ዝነበሩ፣ ዋላ ንየመን ንምክያዱን ኣጸጋሚ ኣብ ዝኾነሉ ሰዓት፣ ኣብዚ ሓግዘና ኢሎም፣ እቲ ኬሚካልን ዘድልየ ንጥረ ነገራት ካብ የመን ኣምጺኦም ጸጊነሎም። ብድሕሪኡ እቲ ጽገናታት ምስ ረኣዩ፣ ኩሉ ኣብዚ ከባቢ ዘሎ ማለት እዩ፣ ንዝኾነ ዘጋጥም ሃንደበታዊ ናይቲ ጀላቡ መስበርቲ ክጽግነሎም ጀሚረ ማለት እዩ። ክጅምር ከለኹ እዚ ወዲ ሓደ ካብ ንእስነቱ ጀሚሩ ጎረባብትና እዩ፣ ኣብ ስራሕ ተገዳስነት ዘለዎ፣ ጻዕራም ዝኾነ ቆልዓ እዩ። ብኸምኡ እውን ንኣይ ምስ ረኣየኒ፣ ክሕግዝ ምሳኻ ክመሃር ዶ ኢሉኒ ሓቲቱኒ። ዋ፣ ጽቡቕ ኢለ ተቀቢለዮ። እስካብዚ ሰዓት ኣነ ዝፈልጦ ይኹን፣ ንመጻኢ ሕጂ ንሰርሖ ዘለና ይኹን ንመጻኢ ዘለውን ኩሉ ፍልጠት ንዑ ከመሓላልፈሉ ኣነ ድልዋት እየ። እሱ ድማ ናይ ምቅባል ተኽእሎታቱ ጽቡቕ እዩ። መንእሰይ መሓመድ ዝተፈላለዩ መሳርሒታት ዓጢቑ ቀጻሊ ይሰርሕ። ከከም ቀዳምነት ናይ ዓማዊሉ ተቐቢሉ ኸኣ ሓፈሻዊ ጽገና የካይድ። ዝበዝሕ ስርሓት ጀላቡ ፋይበር ግላስ እዩ። ንዕኡ ዘድሊ ንብረት ኣዳልዩ ወትሩ ቅሩብ እዩ። እዚ ሞያዊ ኣብ በይኑ ከይተሓጽረ ሓገዝ ሰራሕተኛታት ብምምጻእ ሓቢሩ ዕዮታቱ የሰላስል። ዓዋሚሊ ሆዋ ረቢ ሕሳሆል የማተ ያመራከዩ ምዕነነኒ መዓና ስዕርኪ ይተሞ ኣይነ መዓናቱ። ኣነ ምስ ባሕረኛታት ዓማዊልን ጽቡቕ ዝምድና እዩ ዘለኒ። ቀዳምነት ሞያይ ኣኽቢረ ይዓዪ። ነቶም ዝሰርሓሎም ገንዘብ እንተዘይረኺቦም ክኸፍሉኒ ከሸግሮም ኣይደልን እየ። ኣብታ ዝረኸቡላ ክህቡኒ ይነግሮም። እቲ ምንታይ ዝምድና ክበትኽ ኣይደልን እየ። ብዓቢኡ ዘስርሑኒ ስለ ዝበዝሕ ብሰንኪ ገንዘብ ዘይምኽፋሎም ካብ ስራሕ ደው ክብሉ ኣይደልን እየ። መሓመድ ብዘይካቲ ኣብ ከተማ ዓሰብ ዝርከብ ገማግም ባሕሪ ከይተሓጽረ፣ ነቶም ኣብ ዝተፈላለዩ ከባቢታት ዝነብሩ ባሕረኛታት ገፈፍቲ ዓሳ፣ ማለት ኣብ ከም በዓል በይሉል፣ ሓርሲለ፣ ራስ ዳርማ ካልእን እናተንቀሳቐሰ ብመንጽር ዝነጥፈሉ ሞያ ንዝተበላሸዋ ጀላቡ ኣብ ምጽጋን ግቡእ ኣገልግሎት ይህብ። የዎ ጀላቡ ወ ዋዕዲ ወ ሓርሲ ለተካይ ምካዕካዕ ተካይ ወ ጀላቡ ማዕናኻ ወ ጀላቡ ጉያ ክተንሚ ዴት ይርተብዒ ወ ባዶ በደፋ መንግሂ ዴት ሌ ዴት ሊ። ነቲ ካብ ቦታ ናብ ቦታ እናተንቀሳቐስኩ ዘካይዶ ስርሓት ምስ ግዜ ስለ ዝመለክዎ ከይተጸገምኩ እየ ዝሰርሖ። ዝተፈላለየ ነዚ ስራሕ ዘድልየኒ መሳርሕን ከሚካልን ዓጢቐ ይብገስ። ዝበዝሐ ኣብዘን ዝኸደን ቦታ ካብቲ ብተደጋጋሚ ዘጋጥመን ብልሽት ምስ ከውሕን እምንን ምርጻምን እዩ። ማይ ከኣ ብብዝሒ የስሉኻ። ነዚ ኩሉ ጸገማት ተዓዚበ ጽገና ኣብ ዝውድኣሉ እቶም ዘዕረኹሎም ዓማዊል ክጥቀሙለን ክርኢ እንከለኹ ብሞያይ ኩርዓት ይስምዓኒ። ኣባል ሃብቲ ባሕሪ መንእሰይ መሓመድ ዓብደልቃድር ኪኖቲ ኣብ ተወሳኺ ናይ ምዕራይ ጀላቡ ዝነጥፈሉ ግዜ ኣብ ናይ ባሕሪ ንጥፈታት እውን ይዋሳእ እዩ። ግዜ ንኸንቱ ከባኸና ከም ዘይደሊ ይገልጽ። ክቡር ምዃኑ ተገንዚቡ ኣብ መዓላ ከውዕላ እዩ ዝመርጽ። ስራሕ ክደራረቦ ዘይመርጽ እዚ መንእሰይ እታ ሎሚ ክገብራ ዝኽእል ንጽባሕ ትብል ቃል ኣይትወጾን እያ። ነቶም ነዚ ረኺበዮ ዘለኹ ዕድል ዘይረኸቡ መንእሰያት ብዓቕመይ ከርእዮምን ክምህሮምን መደብ ኣሎኒ። ንሃብቲ ባሕሪ ኸኣ ስለቲ ኣብ ዕለታዊ ንጥፈታተይ ዝገብሩለይ ምትሕብባር ብልቢ እናመስገንኩ፣ ኣብ መጻኢ ኣብ ምዕራይን ምጽጋን ጀላቡ ጥራይ ከይተሓጸርኩ ዝኣክል ተመክሮ ደሊበ ጀላቡ ክሰርሕ እዩ መደብ ዘለኒ። ሓደ ተገዳስነት ኣሎ። ካብ ኩሉ ክፈልጥ ድሌት ጥራሕ ዘይኮነስ ክፈልጥ እውን ኣብ ዝኾነ ስራሕ ይኣቱ እዩ። ሕጂ ብኸምኡ ሓደ ቀዳምነት ክመሃር ከሎ ብዛዕባ እቲ ኬሚካላት፣ ሓደገኛነት ናይቲ ኬሚካል፣ ኣብ ምንታይ ጥንቃቄታት ክገብር ከም ዘሎ፣ ካልኣይ ደረጃ እውን ኣብተን ፓወር ቱልስ ዝበሃላ ወይ ከዓ እተን መሳርሒታት ኣብ ምንታይ ጥንቃቄታት ክገብር ኣሎ፣ ብድሕሪኡ ኣብ ስራሕካ ኣብቲ ትሰርሖ ስራሕ እንታይ እንታይ ዓይነት ጥንቃቄታት ከድልዮ ከም ዝኾነ ብኸምኡ ኢና እቲ ፍልጠት ሒዞ ዝኸይድ ዘሎ። ነዚ እውን ተቐቢሉ ናይ ብሓቂ ዝምስገን እንታይ ሽሙ ፍልጠት ሒዙ ኣሎ። ኣብቲ ባሕሪ ሓገዝ ይሃብቴህ መንጎ ሓገዝ ይሃብቴህ ኮርስ ዮ ሩብቴህ መሰውዓይ ወከል በርቴህ ናብ ማል ሰብረትኔ ፈመግላስ ሓገዝ በርትኔ ሰርቲፊኬት ተጋኽሊኑ ወረቐታይ። እዚ ስራሕ ብዙሕ ተመኪረሉን ተማሂረሉን ብዓቢኡ ሰብ ከሲበሉ እየ። ኣብዚ ሕጂ እዋን ከኣ መነባብሮይ ኣብ ዝሓሸ ደረጃ ኣጣጢሐ ይርከብ ኣለኹ። ብዘይካዚ ሃብቲ ባሕሪ ምስ ናይ ባሕሪ ዝተኣሳሰር ንጥፈታት ኣብ ከተማ ምጽዋዕ ንክልተ ወርሒ ዝኸደ ናይ ስልጠና ዕድል ረኺበ ነይረ። እዚ ኸኣ ኣዝዩ ሓጊዙኒ። ነቲ ብተመክሮ ዝደለብክዎ ስራሕ ኮነ ሓፈሻዊ ንጥፈታተይ ዝቐሰምክዎ ስልጠና ተደሪዕዎ ሓጋዚ ኮይኑ ረኺበዮ። ብጣዕሚ ድማ ጠቒሙኒ ይሰርሓሉ ኣለኹ።